ሕጂ ኮንካ ክትሪኦ ከለኻ ኸ እቲ ሽዑ ዝነበረ ሽምን ሕጂ ከዓ ካብ ጎዲሉ ዶ? ዝና ምስ ጎደለ ኸ እንታይ ኣሎ? እንታይ ይስማዓካ? ድማ ዝስእኖ ነገራት ኣሎ። እንታይ እዋን እዩ ኣነስ ከምዚ ይፀበኹሉ ብሂወት ከም ዘየለኹ እዮም ዝሓስቡ። ሽዑ ከምኡ ከም ምኽንያት ክትከውን ግን ኣይትኽእልን እያ። ብርግፅ ዛረቡ ዘሎ ከምዚ ከምዚ ሓሳብ ኣለዎ። እዛ ሚዘርሲ ግጥሚ ቀይርና ዶ ይሰርሓ? ዋ፣ ኣነ ሰሪሓ ሸይጠ እየ። ኣነ ዝውስኖ ነገር ኣይኮነን። እስከ እዚኣ ካብ ኣልዓልካያ ሲ ሎሚ ቅነ ከምኡታት ንእሽተይ ነገራት መፂኡ ኣሎ። ገዛእ እውን ዕላል ዝገበሮ ኣብ ዩቲዩብ ንእሽተይ ተዛሪብሉ ኣሎ። እቲ ኩነታት ብኸመይ ኢኹም ናባኻ ከም ዝቕየር ኮይኑ? ሽዑ እንታይ ኮይኖም መጀመርታ ብኣኻ ዘይሰርሕዎ? ንምንታይ ዳሓራይ ኣምፂኦምኻ? እታ ኩነታት እስከ ከመይ ነይራ ኣለና? ነታ ሓሳብ ከመይ ተቐቢልካያ መጀመርታ? ምስ ህይወትካ ምትሕሓዝ ኣለዋ ዲኸ እታ ደርፊ? ፀገም የለን። ገዛእ ጥራሕ ፍቓደኛ ይኹን። ምክንያቱ ኩሉ ናይ ፍቕሪ ነገርካ ክንድዚ ኣርእስቲ ተልዕለሉ እንተኾንካ፣ ንስኻ ካብቶም ብፍቕሪ ዝዓግቡ ዲኻ ዘማርሩ? ንዓ ንምርግጋፅ እየ። ንስኻ ኸ ኢድ ከም ዘለዎ ብኣ ትፈልጥ ዶ? ኣፍልጦ ይሃበን፣ ክሬዲት እውን ኣይፀሓፈለይ። ረኣይ ረባሕ ኩላ እንድሕር ኢሉ እኮ ዝሰምዕ ኣካል ኣለና። ፍቅርካ ባህርያዊ እዩ። ሰብ ስጋ ዝኾንኩ ፍቅር ፍቅር ዘሎ እዩ። ደቂ ሰባት ተፈጥሮና ስለ ዝኾነ። ናብኡ ክመልሰካ ንእሽተይ ቪድዮ ክንርኢ ኢና። ወይዛ ንሻነይ፣ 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 ስልማ በለካ ዘላ ጓል ዘይትፍለጥን ጥዑም ድምፃን በየን ይረኺብዋ ይብሉ። ዓርኩያ ወይ በዓልቲ ቤትያ ወይ ኣፍቃሪትያ ዝብል ብዙሕ ናይ ጎደና ዕላላት ነይሩ እሞ ንዓኻ ኣስፋሕ ኣቢልካ ተጠለና። ብዛዕባኻ ብዙሓት ገሊኦም ኣድናቖቶም፣ ገሊኦም ምስክርነቶም፣ ገሊኦም ከዓኒ ርእይቶኦም ዝህቡ ሰባት ዓዲምና ኣለና እሞ ክቡራት ተዓዘብቲ ንሎም ዝበልናዮ መደብ ኣብ ዛዚምና ኣለና። ኤሪ ቢትስ ብዙሕ መደባት ስነ ጥበባዊ ፍርያት ሒዙ ክቐርብ እዩ። ቤተሰብ ናይዚ ቻነል ክትኮኑ ላይክ፣ ኮመንት፣ ሼር ምግባር ኣይትሕመቑ ኢኹም። ብዓቢኻ ሳብስክራይብ ብምግባር ኖቲፊኬሽን ጠዊቕኩም ሓድሽ ዝተጻዕነ ቪድዮታት ክትርኢ ኢኹም። ቤተሰብ ናይዚ ቻነል ብምዃንኩም ኣዚና ነመስግን። ስለ ግዜኹም።